መንግስት ፌደራል ክሳብ ሕዚ ኣብዚ ጉዳይ እዚ ዝበሎ ነገር የለን ብርግፅ ኣብዚ ሓለፈ ምስ ናይ ሕጋውነት ህወሓት ተተሓሒዙ ቀዳማይ ሚኒስትር ኣብይ ኣሕመድ ኣብ መድረኻት ናይ ህዝቢ መድረኽ ዝገለፆም ነገራት ኣለዉ ግን ኣብዚ ናይ ህወሓት ናይ ኣመራርሓ ኣፈላላይ ግን ክሳብ ሕዚ ፀጥ ኢሉ እዩ ዘሎ ግን ክልቲኦም ሓይልታት ሕዚ እውን በቲ ዝኸድዎ ዘለዉ መንገዲ ተሪእኻዮ ናይ ምስምዕማዕ ዕድሉ ብጣዕሚ እናፀበበ ዝመፅእ ዘሎ ይመስል ኣብ ቀረባ እኳ ከም ዝረአናዮ እቲ ጉባኤ ኣካይደ ዝብል ዘሎ ሓይሊ ነቶም ኣብ ጉባኤ ዘይተሳተፉ 16 ኣባላት ማእኸላይ ኮሚቴ ንፈፃሚ ስራሕን ኣሰናቢቶም ኢሉ ኣሎ እቲ ሓደ ሓይሊ እቲ ዘይተሳተፈ ድማ ያው ከም ዝረአናዮ ሕጋዊ ኣይኮነን ናይ ምስንባት መሰል እውን የብሉን ዝብል ኣሎ ኣብ ክልቲኦም ድማ ተሓተት ናይ ምግባር ዝመስሉ ኣብቶም ዝወፁ መግለፅታት ተረኣዮም ኣለዉ ስለዚ ናብ ሓደ ናይ ምምፃእ ዕድሎም ክረአ ከሎ ንእሽተይ ዝፀበበ ይመስል ምናልባት ገሊፅካ ኢኻ ግን ኣብዚ ጉዳይ እዚ ናይ ደገ ሓይልታት ኢድ ኣእታውነት ኣለዎ ኢልና ክንወስድ ንኽእል ዶ ማለት ናይ ተቐጠና ኣካል እንዲና ተቐጠና ኣካል ክሳዕ ዝኾና ኸ ዝተፈላለዩ ሓይልታት ድሌት የብሎም ክትብለ ይትኽእል ያነ ማለት ፈልጦ የብለይ ጭቡጥ ዝኾነ ጣልቃ ገለ ኣትዩ ገለ ኣብዚ ኣትዩ ዝብሎ የብለይ ግን ማለት ብሄራዊ ረብሓታት ወይ ናሽናል ኢንተረስት ዘለዎም ከተማ ሃገራት ናይ ኢትዮጵያ ስርዓት እውን ናይ ካልእ ጎረቤት ሃገር ስርዓት እውን ክኾን ይኽእል ናይ ካልእ ጎረቤት ክልል ስርዓት እውን ክኾን ይኽእል እዚ ረብሓታት ኣለዎ እዚ ዝኾነ ሓይሊ ንዝኾነ ረብሓ ኢሎም ክሰርሑ ይኽእሉ እዮም ባህርያዊ ፖለቲካ እዩ እዚ እንታይ ሂብኻ እንታይ ትረክብ እዩ ትግራይ እንታይ ዕዳ ወይ እንታይ ፀጋ ክተምፀላ ኢኻ ከምኡ ትገብር ኣለኻ ኢልኻ ኢኻ ትሓቶ ትኽእል ንሕና ክነግደስ ዘለና እንታይ ተምፅእ እንታይ ትህብ እንታይ ዕዳ እንታይ ፀጋ ኣለዎ እንታይ ኢሚኔት ወይ ናይ ቀረባ ሓደጋ ኣለዎ እንታይ ስትራቴጂካዊ ፀጋ ኣለዎ ወይ ሓደጋ ኣለዎ እዚኦም እዮም ክገድሱና ዝግብኦም ንሓዚ ኣነ ዝጭበጦ የብለኒ ይካሰሱ ኣለዎ ንርኢ ኣለና ሓደ ነቲ ሓደ ይካሰሱ ኣለዎ ከምቲ ዝበልኩኻ ዘይረግፅዎ ፈንጂ የለን ኩሉ ዓጠቕጠቕጠቕጠቕ ቢኻ ድሕረቱስ ብዛዕምዚ ብሄራዊ ረብሓ የለ ገለ ዝበሃል የለ በቃ ከምዚ ክልተ ኣዕርኽቲ ክበኣሱ ከለዉ ምሽጥሮም ዘርግፍ ዝብልዎ እዩ ሓደ ኩሉ ዓይነት መሳርሒ ትጥቀም ኮራፕሽን ትጥቀም ብሓደ እናሃለኻ ዘይሓተትካዮም ሰባት ሕዚ ሓደ ምስ ሓደ ስለዝኾነ ገለ ኢልካ ክትሓቶም ፅቡቅ እዩ መውፅኡ ፅቡቅ እዩ ማለት ከም ኣካል ህዝቢ ከም ሓደ ተቋም ውድብ ፅቡቅ እዩ የውፅዎም ምሽጥሮም ከውፅኡ እንደሊ ኢና ምክንያቱ ኩሎም ለያዊ ምዃኖም ዘርእዩና ኣሎ ሓደ እዚኦም ለያዊ እዮም ተይልኒ ሓደ እውን እዚኦም ለያዊ ተይልኒ ኩልኩም ለያዊ ንዝብል መረዳእታ እዩ ዝኾነለይ ሓደ ምስ ገለ ይሰርሑ ኣለዉ ሓደ ምስ ገለ ይሰርሑ ኣለዉ ንምንታይ ንስልጣኑ ሓደ እውን ስልጣኑ እዩ ዝብሎ ሓደ እውን ስልጣኑ እዩ ዝብሎ ኩልኩም ናይ ስልጣን ሓይሊ ኢኹም ክብል ይጥዕመኒ በር ብሄራዊ ረብሓ ሒዝኩም ኣይኮንኩም ትኸዱ ኣለኹም ናብ ኩሉ ንዝብል ይጥዕመና እዩ ከም ዜጋታት ከም ንሕና ከም ፖለቲካ ተዋሳእቲ ማለት እዩ ሕዚ ማለት ቱ ፌደራል መንግስት ቱ ኢሚዲየት ርክብ ዘለዎ ምስ ትግራይ ንሱ ዝግበር ርክብ ብጣዕሚ ጥንቃቐ ዝተመልኦ ክኾን ኣለዎ ሕዚ ኣብዚ ፖለቲካዊ ሃልኪ ተባሂሉ እውን ናይ ግዛእታዊ ሓድነትና ጉዳይ እውን ናይ ተሓታትነት ጉዳይ እውን መዓት ጉዳያት በቃ ረጋጊፅካ ምኻድ ኣሎ እዚኦም ቀያሕቲ መስመራት እዮም ዓሪፎም ተቐመጡ ክበሃሉ ኣለዉ ሰብ ክብሎም ኣለዉ ኣባል ህወሓት እውን ክብሎም ኣለዉ ባይዘወይ ነዚ ኣባል ህወሓት ካብቶም ብዙሕ ዋጋ ዝኸፈሉ ኣባላት ፖለቲካ ውድባት እዩ ትግራይ እዚ ብዛዕባ ጀኖሳይድ ተሓታትነት ግዛእታዊ ሓድነት መራሕቶም ክራገፁ ብዙሕ ነገር ከፈንጅሩ ከለዉ ዓሪፍኩም ተቐመጡ ክብል ኣሎ ነቲ ሓደ ጉጅለ ስለ ዝድግፉ ከም ንቡር ክውሰድ የብለን ድሓር ብስሩ ምፅብባቑ እኒአ
حدا نستسحته سحتت كتتصابقلو حدا نستسحته سحتتها بقى كتغانو زي بوليتيكا هالكي بقى مسارتاو ناي حزب ربح ايوم زيو او زيوم ان فاكت ما راح تكون قرصه تزحزو غبوكم ابالات وحدكم يرو كون زلو نسي كا حليفو جن زي زغورو ولو مدففا مرغغاص بهراو حدغا خيمصلا انا سينا تعاطق يكون زي تعاطق بطنقاقه بطعم بطنقاقه كاب سمعت نصا زخونه كالي تግራዋዩ وشته واحد زل يكون كاب واحد زل تግራዋዩ بطعم بطنقاقه غواص كللو زي تግራይና ናይ مسانن ናይ زي مسانن كنت جاقتين ترغرغم ولو تو دحرت ናይ دحرت اجندا بحار خوينم تمالي نخالي سو نخخصو ندحرت تيولو نيرو ناتو ናይ ጸለመ መሳርሒ ዋና ኪላታትዮም ሕዝን ንባዕሎም ክጸላሎም ክብሉ ከለው ግን ብዙሕ ነገር ይነኸሉ ቅርጾነ ከዘለና ታይ ከም ተጋሩስ ታይ ብሄራዊ አጀንዳ ዝብል ነገርስ ውስናት ሰባት ይቆሉ ግን ሶሪ በሐውራዊ ግንዛቤ ኮመን ሴንስ ብዝባል ነገር ተዘይኮይኑስ እጭቦት ተጋሩ ሓደ ክልተ ሰለስተ ብሄራዊ አጀንዳ ኣለና ይሉ ዘቐምጥ ሰብ ብዙሕ አይተርን ስለዚህ ታዮም ሳቶም ሕብረተሰብና ህዝብና መንእሰይና ግንዘቦ ዝግባእ ናይ ትግራይ ብሄራዊ አጀንዳ ታይታዮም ሓደ ክልተ ኢልካ ተቐምጥልና ትኽእል ብሄር ትግራይ እዚ ብሄራዊ አጀንዳታቱ ብሄራዊ ረብሓታቱ ምስ ብሄር ናይ ምዃኑን ዘይ ምዃኑን ዝተሓሓዙ ብሄራዊ ህላው ዝተሓሓዙ ከም ብሄር ህላው ክህልወካ እንተኾይኑ ታይድለይካ مرتا ግዛት የለይካ መንግስት የለይካ ስቴት ቴሪቶሪ የለይካ ሓር ቱ ስቴት ዲሞክራሲያዊ ክኾን ኣለዎ ኣብ ዓቕሚ መሰረት ወይ ሜሪት ቤዝ ገበረ ስቴት ክኾን ኣለዎ ዲሞክራሲያዊ ክኾን ኣለዎ ንኩሉ ዝሓቁፍ ዘከኣል ብሕጊ ዝዳን ብማዕረ ዝርኢ ፍትሒ ዘንገሰብ ክኾን ኣለዎ መንግስት زيوم تغيرها تكاليها سرعتون ميريتوكراسي انتوين تكاليها تيفوتها كتم خاني تخلو بدحري دل بديلني ما يزو بوليتيكا ودو سلازو تبديله غرزو لا يهلو مالت فتح تبديله هفت تمنتيله هفت تخليه هفت كيفري ازي زيوم مسرته عمدات اللاوي عبيت أجندات كلها مجلس بيراء أجندات كلها يفتح حتى تنتن هيك حسن وده كموز سأل بيراء أجندات كهو حدات سواتن عام زي اللي انتكالات يتقاموا كم كنا خلا صوص سنة ناي مويا متأخرات ولا لا زي بساون وكلمتهم كازين وصاي زي شو كموز سأل أجندات so كيدم خيدمس state and territory ወይ ግዛአትን መንግስትን ይሆንም አፍቱሽ ግዛአትን መንግስትን ዘለው ናይውሽ ተሕቶን ነቱ ግዛአትን መንግስትን ዘለው ናይ ደገ ትሬትስ ወይ ሓደጋታት እዮም ብሄራዊ አጀንዳ ዝባሉ ሶ ሓደ ክልተ ሰለስተ ዘይኻንስ ፖለቲካዊ ኣሎ ኢኮኖሚያዊ ኣሎ ሕብራዊ ኣሎ ግዛአታዊ ኣሎ ሕዝ መፀት ሓታትነትን ፍትሕን ኣሎ መንግስታዊ መንነታዊ ዘላቅነት ከም ህዝቢ ናይ ምውሓስ ብሄራዊ አጀንዳ ኣለና መንግስትን ተፈሪሱ በተአኻኸና ኃይሉን ያይህል ነዙይና ቀልጢፍና ገዛ ዓጺና ንማይት መንግስቱን ከይፈርሰና ካልኦቱን ከይፈርሱና እንባዕልና ወና ዘይሆን ጎንጽ ኸይናቱ ገዛ ዓጺና ንዛትን ንናና ሓለፈ 3 ዓመት ፍለ በጣም ተተሐሳሰብኒ ብዙሓት ሰባት ወን ተተሐሳሰብ ያይለ ይሐስብ ነትሐዚ ኣብ መንጎ አመራርሓ ተፈጢሩ ዘሎ አፈላላይ ሲዒቡ ዝርአዩ ነገራት አለው በጣም መሰከፍቲ ከም ተጋሩ ማለት ናይ ከባቢያውነት ተሐሳስባ ላው ተግባር ወን ዝቀየረሉ ዘሎ ሁኔታት አለሞ ከመይ የተሐሳስበካ ደሳ ከም ፖለቲካ ስቆይት ዋና ዘተሐሳስበን ለ ብሄራዊ ዓድነት ዝብልካኮ ቃሉ ክትቀመሉ ስለዘይደለ እዚ ከባቢያውነት ዝብል ቃል ጥቆም ናይ ድሕረት አጀንዳ እዩ ናቱ ከባቢያውነት ብዝብል ሀይ ቁጽሪ ኢንተርቴይን ካትገብረላ ናቱ ከባቢው ዝጸልእ ሰብ የለን
ድሕረት ኢኻ ትብሎ ዘለካ ብከባቢ ፖለቲካ ኣጀንዳ ሕሳብ ካብ ብሄራዊ ፍሬምወርክ ወፂኻስ ብከባቢስ ፖለቲካ ምስራሕ ከባቢነት ብዝብል ክግለጽ የብሉን ብከባቢስ ተጎጂልኻስ ተወዲብኻስ ፖለቲካ ኣጀንዳ ከተሰጉም መተኣኻኸብ ነጥኻስ ከባቢ ተኾይኑ ድሕረት ይኽበሃል ዘሎ ናይ ፍትሒ ርትዒ ናይ መሰረተ ልምዓት ገለ ምን ሕቶ ክትሓቲ ትኽእል ኢኻ ምክንያቱ ናብ ዝኾነ ቁሸት ወይ ናብ ዝኾነ ወረዳ እዩ መሰረተ ልምዓት ዝመጽእ ፀገም ይብሉ ንሱ ተወዲብካ እውን ተልምዕ ትኽእል ኢኻ ፖለቲካዊ ኣጀንዳ ፖለቲካዊ ምትእኽኻብ ትገብር ተለኻ ግን ትግራይ ኢኻ ተፍርስ ዘላ ናይ ድሕረት ኣጀንዳ እዩ ዝብለካ ኣለኹ ንዑ ብሄራዊ ሓድነት ዝበልካ ነው እዩ ድሕረት ዝብለካ ኣለኹ ኩሎምስ ኣብቲ ቃሉ ክጥቀመሉ እውን ብጣዕሚ እዩ ዝሰክፈኒ ከም ሳልሳይ ወያነ ትግራይ እውን ትሕተ ትግራይ ኢና ንብሎ እምበር ከባቢያውነት ብዝብል ንገልጾ ትሕተ ትግራይ ኣጀንዳ ኢና ንብሎ ብዙሕ ከፊልና እንዲና ንሕና እውን ከምውድብ ብጸለመ ከምዚ ሕዝነን ንባዕሎም ሩዋ ከፊሎም ክባልዑ ንዓና እውን ሩዋ ከፊሎም እዮም ጸለመ ዘሚቶም ላ ብሓደ እናሃለዉ ከዓ ናይ ሩዋ ፖለቲካ ኣብ ትግራይ ኣታኣታትዮም ንሕና እታ ሩዋ ሓፀረትናን መጀመርታ እውን ኣይሓፀረናን ድሓር እውን ኣይሓፀረናን ክሓፅረና እውን ኣይኽእልን ካብ ተሓሳስባኻ ካብ ባህግኻ ካብ ብሄራውነትኻ እዩ ዝብገስ ንሳቶም ግን እታ ንዓና ተስምሩልና ሩዋሲ ንባዕሎም ከስምሩላ ይጓየዩ ኣሎ ድሑራት ስለ ዝኾኑ እዩ ቀደም እውን ኣብ ልዕለና ዝጀመርዎ ዘመተ ድሑራት ስለ ዝነበሩ እዩ ድሑራት ኢኹም ኢልና ኢና ገዲፍናዮም ኣይኣተና ናብቲ ኣጀንዳ ንሱ እውን ተንበልቢልካዮ ንሱ እዮም ዝደልዩ ሕዚ እውን ኣነ ብዙሕ ክንበልብሎ ይደልን ዝጉዳይ እዚ ድሑራት ኢኹም ድሕረትኩም ግን ናብ ህዝብና ናብ መንእሰይና ኣይተጣብቁልና ክብሎም ኣለዎ እቲ መንእሰይ ከምኡ ጌርና ክንዓፅዎ ኣለና እየ ዝብል ኣነ ከም ተናሕናሕቲ ውድባት ክረአ ከሎ ብዙሓት ዘልዕልዎ ከም ነቐፌታ ኣብቲ ናይ ሕወሓት ሕማቕ እምበር ኣብቲ ናይ ባዕለን ኣጀንዳ ኣይኮነን ፎከስ ዝገብራ ወይ ድማ ጠመተ ዝገብራ ዝብል ነገር ኣሎ ምናልባት እሱ ንምንታይ እዩ ኮይኑ ንምንታይ ኣብቲ ናይ ካሊእ ውድብ ሕማቕ ካብ ምትኳር ኣብቲ ናይ ውሽጠን ኣጀንዳታትን ኣብቲ ናይ ሃገራዊ ኣይምን ብሄራዊ ኣጀንዳን ትኩረት ምግባር ኣይሕሽን ዶ ዝብል ነገር ኣሎ ደምዲምካ ግን ንምንታይ ደምዲምካ መሲልካ ሓቂ ድዩ ኢልካ ኢኻ ትላዕል ዘለካ ምክንያቱ ሓቂ ስለ ዘይኮነ ሓቂ ኢልካ ደምዲምካ ትላዕልካ ድሕሪኡ ክንካታ ዓይና እንንስኻን ሓቂ ድዩ ስለ ዝለዓል እዩ ሓዛውቲ መግለጽታት እውን ክረአ ከሎ ከምኡ ዓይነት ነገራት ኣሎ ሓቂ ኣይኮነን ሓደ ኣነ ንኣብነት ብዛዕባ ሳልሳይ ወያነ ትግራይ ክዛረብ ሕዚ ምጅማል እንዲ ተለሚዶ ዝዓዲ በቃ ጃሚልካ ንበለን ተቃወምቲ እንድየን ኩለን ሓደ ኢኹም ኩልኩም ሓደ ኢኹም ተጻረፍቲ ኢኹም ናይ ባዕሎም ሓሳብ የብሎምን ቆልዑ እዮም ነረ ብመሰረቱ ተቃዋሚ ፖለቲካ ውድብ ማለት ምቁዋም ይስርሑ ካሊእ ስራሕ ይብሉ ምቁዋም እዩ 4 ዓመትን 6 ወርሕን ይቃወም 6 ወርሒ ማኒፌስቶ ሒዙ ዝመጽእ ንመረጻ በቃ እዚኣ ይስርሑ ዘይ ታይኔ ግን እንዳህወሓት ንሕና ኢልና ክነፈልፍል ክነሓስብ ክንፅሕፍ እሞ ንሳቶም መፍትሒ ከሽርፉ ይደልዩ ይጥቀሙ እዮም መዓት ነገር ወሲዶም ይጥቀሙ እዮም ንፈልጥ ኢና ቃላት ኸይል ብሄራዊ ረብሓ ዝበሃል ቃልሲ ብሱሩ 50 ዓመት ህወሓት ክነብር ከሎስ ብሄራዊ ረብሓ ዝበሃል ኣጀንዳ ቃሉ እውን ይፈልጦን ይብለካ ኣሎ ብሄራዊ ረብሓ ኣብ ትግራይ በቃ ተኣሽሙ እያ በቃ ዝተለመደት ጥዕምቲ ቃል እያ ንሕና ብሄራዊ ረብሓ ማለት እንታይ ማለት ኢልና ረብሓ ትግራይ ዝብል 40 ገለን ገጽ ሰነድ ጽሒፍና ኢና ረብሓ ትግራይ ዝብል ቃል 2011 ዓመተ ምህረት ዘተኣታተና እዩ ናብ ፖለቲካ ትግራይ ኣይነበረን ሓደ ፖለቲከኛ ረብሓ ትግራይ ዝበሃል ብሱሩ ኣይነበረን ኖ ረብሓ ትግራይ ናሽናል ኢንተረስት እዮም ከምቶም አንተ ቁጸረለይ ዝበልካኒ ዝቁጸሩ እዮም 1 2 3 ኢልካ ተምጾም እዮም በፖለቲካ ፕሮግራም ደረጃ መግደፉ ኣብ ሚዲያ እውን ዘይተለመደ ቃል እዩ ነይሩ ኤኒዌይስ ሕዚ ትግርኛ ስለ ዝኾነ ቃል ግን ናይ ኩሉ እዩ ጸገም ይውልን ትሕዝቶ ግን የለን ሃባና እዩ ዘሎ ትሕዝቶ ሰነድ ዝተደገፈ ትሕዝቶ ዘለና ንሕና ኢና እዚ ናይ ሰነድ ውድብ ኢና ሳልሳይ ወያነ ትግራይ ዝኾነ ኣጀንዳ ዓብዪ ኣጀንዳ ካልዕ ከሎ ሰነድ ደጊፍ እዩ ዝመጽእ
ሽግግር መንግስት ክብል ከሎ ሰነድ ደግፍ ይመጽእ ጊዜያዊ ምሕደራ ዝጣየሸሉ ፕሮፖዛል ሒዙ ክመጽእ ከሎ ሰነድ ሒዙ ይመጽእ ዓሚ ሓምለ ብሄራዊ ሓደጋ ደወል ኢልና ክንመጽእ ከለና ሰነድ ሒዝና ኢና መጽእና ናይ ደወል ሓደጋ መንእሰይ ይበርሰሎ ይወጽሎ ብስነ ስርዓት بعلامة هذا سب عند عرب سميتو ليبيا عمت ملؤ سمعها تونا ليبيا سوت تحيزو 1 مليون هاونا 200 شعونا عند عرب خيد مناسي مويتهم امايت مويتهم ግብጽ مويتهم ሱዳን مويتهم قال ما لي للحزي نحنا ግን አና ሐምለ ምን ሰይወጽ ለምዃኑ አጽኒዕናስ በሰነዲና ደወል ብሔራዊ ሓደጋ ኢልና አውጽና አብኢና ሰነድ ዘይብልና ፖለቲካ ፕሮግራምና ዘይብልናስ ከመገሩ በሙቃስ ነው ዋحد በሙቃስ እዮም ዝብል ሶ ሓደ መልዕሊ ስሕቱ ናይ ፖለቲካ ውድብ ናይ ተቃዋሚ ፖለቲካ ውድብ ስራሕ ዘይምፍላጥ ቀጽሉ ኣመረ ዘሎ ሓቂ ዘይምፍላጥ ዘይምርዳእ ወይ ከዓ ኮነ ኢልኻ ምጭዋይ ኣብ ትግራይ ዘለዋ ተናሓናሕቲ ውድባት ኣብ ዘስማዕመአን ፕሮግራማት ሓደ ኮይነን ጥንክር ዝበለ ተናሓናሕ ውድብ ኮና ይኽእል አንዶ ዝብል ዝልዓል ነገር ኣሎ ብርግጽ ሃይሉ ከም በይቶና ከም ውናት ከም ካሊ ኣማዓረና ኮይኑ ነገር ይኽእልን ግን ከም ሳውት ታ ዓይነት ሓሳብ ኣለኩም እዚ ጉዳይ እዚ ሓደ ሳልሳይ ዓይነት ትግራይ ክምስረት ከሎ ነቶም ሕዝብ 3-4 ውድባት ዘለው ብጾት ሕዋት ኣዘራሪብና ኢና ውድብ መስረት ኣለና ሙተሓወስና ኢና ስለዚህ ከም መጀመርቱ ካብ ዕዳ ነፃ ኢና ናቱ ኩሉ አክቲቭ ዝበሃላ ማሕበራዊ ሚዲያ ፍላይ ዝነበረ ትግራይ በሙሉ ሪች አውት ጌርና ኢና ፓርቲን መስረት ኣለና ተሓወስና ፈሰለ በቃሊዕና ተመስሪትና እና ነገርና እና ተመያይጥና በበቱ በደ ሆቴል በበደራሹና ተመያይጥና ኢና ስለዚህ ዘይ ነገርና ይሰበየለን ቀጽሉ ኦኬ ገሌ መሳል ሳይ ማዓልትና ገሌ ዓመትና ተመስሪቶም ጽቦ ሰዮ ሐሳብ ይብዛሕ ዱፕሊኬሽን ክልየውልን ወይካ ናይ ድግግሞሽ ክህልየውልን ግን ዝተፈላላይ ሐሳብ እንተሒዝና ጽቡቕ ሰየው ጸገመልን ፖለቲካ ውድብ ማዓዘ ዝቀራረብ ብዙሕ ሐሳብ እንተሃሊና ጸጋ ይኩ ማለት ከም ብሄር ዝተረዳዲና ብዙሕ ነገርስ ኣብ ናይ ጥዕና ፖሊስ ተረዳዲና ክልተ ውድብ እንተኮይና ወን ጸገም ይውል ሕዝታ እዩ ዘሎ ንህወሓት ንኽትስዕሩስ ጉልበት ይሓጽረኩም እዩ ሞ ና ሓደ እንደምጽኡ እንሳውን ከመጻየ ግን ዘቀራረበና ነገር መብዙሕ ጸጋ እዩ ከም ብሄር ምክንያቱ ኣብ ንእሽቱ ነገራት ፈላለተ ኮይንካ ራዲካል ዝኾነ ጎንጸ ይህልወካ ወይ ሱኢሉ ናይ ውልቀ ክብሪ ዘጨናቅካ እንተ ኮይኑ ወይ ናይ ስልጣን ሕቶ ታሊካ እምበር ብዛዕባ ብሄርካ ዝትጨናቕ ሰብ ትኾንካሲ ኣነ ሳልሳውያን ትግራይን ውናትን ዓረናን ባይቶናን ወይ ህወሓት እውን ሓዊስ ዋላ ኣብ ጥዕና ብሕርሻ ኣብ ኢንዱስትሪ ፖሊሲ ንፈላለተ ኮይና ጸጋ እዩ ንህዝቢ ትግራይ ኮንሰንሰስ ተወጽሕሎ ማለት እዩ ግን ኮሜዲና ካሊ ነገር እዩ ብዙኾነ ታይልና ተመስሪቶም ቀልጢፋ መረጽ አርኪባትና ያ ሓደ ንምጻእ ዝብል ሕቶታት ቅድሚ ብደንብ ምብልዕ ላዕሚ ጀማሮ ሶ መረጻ ክታተለሃ ሶሰነ ንሕመላው ይተርፈን ኣብ ገሊኡ ኣፍቲ ናይ ህወሓትን ፍላይ ብልዕለና ዝነበረ ከቢድ ጸለመ ዝተሳተፉ ሰባት ኣለዉ ፍተን ተቃውምቲ ውድባት ኮይኖም ሰፊሕ ዘመተ ዝኸበቱልና ኣለዉ ሶ አባላቱን ዝኾነ ነገር ምፍጣሩ ይተርፈን ግን ድሕሪ ኩናት ኣብቲ ግዜ ኩናት ሓይ ጀሚሩ ሓበራዊ መግለጽታት ሓበራዊ ዕላማታት ሓበራዊ ሰነዳት ሓቢርካ ሙጻ ሓቢርካ ምቅላስ ሓቢርና ክንቀለቀለስ ወነለና ዝብል ብዙሕ ስራሕና መጽኢና ድሕሪኡ ድሕሪ ኩናት ሕጋዊ ህልውናና ከነረጋግጽ ነርና ውድባት ከም ውድባት ሶ ናይ ሓበራዊ ጉዕዞ እንተሃልዩ ሕጋዊ ህልውና ከም ሰረጋግጽ ካይኻ ሕጋዊ ህልውናና ከነረጋግጽ ናብ ጉባኤ ናብ ገለመለ ሃጠምጠም መጽኢ ሶ ጌርና ለና ሕዚ ተንተቃውምቲ ዝበሃል 4 ውድብ እንተናእሰ ሕጋውያን ኮይነን ኣለዋ ኣብ ትግራይ ሕዚ 4 ሕጋውያን ዘለዋ ኣብ ትግራይ ዝንቀሳቀሳ ካልኦት ኣለዋ ናይ ትሕተ ትግራዋይነት ዝንቀሳቀሳ ፖለቲካ ውድባት ኣለዋ ንኣብነት ምስኣተን ሳልሳውያን ትግራይ ሓቢሩ ዝሰርሐሉ ተኸኢልካ ብሰላም ብምናምን ትነሓናሓይኻ ግን ምስኣተን ሓቢርካ ዝሰርሐሉ ስትራቴጂክ ኣጀንዳ ዘይክል ይኽእል እዩ ብዝኾነ ከም ብሄራዊ መሪሕነት ናትና እንታይ ወሲኑ
نتو كفل زمرح له فلايتو أنا زمرح كفلي أنا وصع قداياتن ركب بوليتيكا ودباتن يزول لذي تخفلي يكون تبيت حفظ له كفل حلفت بمولم صراحة بس عم يقولني لك عنده لذي زيوم ساعة جنبار زلوا حبير خانم خاد زلوا خناتات خم عراري ويلو والسنة أنفتي صاني حيو أو جيزة خناتي يستوها وزي غلطين 10 سنة قورنا يا أخي بقى مثلني لذي نحنا وزي مسرت جرنا نصرح لنا قصاص لنا الله استجمر جمارات الله كوميتي تتعيشهم ناي بروجرام من نباب متعراب ويكعزو انجزيو كما ملعلي ممراندم فاندرستاندينغ ديو قال زمسلو ነገር ናይ ምድላው ስራሕቲ ይስራሕ ኣሎ عرفنا نحق صوان ግን ጣዕሚ ክደጋግም ከሎ ታሽሙ እንዲ ከምዙ 5 ዓመት ይገበርናን ካብቲ 5 ዓመት 3 ዓመት ኮይናት ቅድም ኮይናት 1 ዓመት ዳርጋ ናይ መረጻና ንሕገለ መላእክት ነይሩ ኣብ ናይ ምህላው ጉባኤን ስለምግባር ገለ መለ ነይሩ ቅድም ኮይናት ውን ድሕሪ ኮይናት ውን ኣብ ጉባኤና ዳርጋ 1 ዓመት ኣባላትና ክንእክብ ምክንያቱ ዝሞተ ዝተሰውአ ዝተበተነ ኣብ ጸላኢድ ዘሎ ማዓቲ ብዙሕ ሰብ ተጎዲና ብሕማም ዝተፈለዩና ኣለውና ብዙሕ ሰብ ስለ ዘሎ እዚ ኣኪው ሓደ ሓር ገንዘብ በቃ ክሪቲካሊ ገንዘብ ሒዝኻ ኢኻ ናብ ጉባኤ ተኣቱ ብዘይ ገንዘብ ምንም ስራሕ የለን እዚኦም ኩሎም ነገርና ጽኒሕና ሕዚ ኩለና ሕጋዊ መሰረት ሒዝና ስለ ዘለና በቱ ኣዋጅ ዝፈቅደልና መሰረት ናበይ ንኸድ ዝብል ዝተጀመሮም ይጣት ኣለው ቶም ይጣት ናበይ ኮስዱና ክንሪኦም ኢና ከም ሳልሳዊና ትግራይ ግን ተናኣሰ ብዘሎ አንፈት ካብ ግንባር ብላዕል ዘሎ ያው ናይ ጉባኤ ስልጣን ውን እዩ ናይ ውህደት ገለመለ እንዲ ውህደት ናይ ጉባኤ ስልጣን እዩ ስለዚህ ቀጻል ጉባኤ ይዝረአ ግን ፕሮፖዝ ገብር ይኽእል እዩ ክንውሃድ ሓሲና ኣለና ስለዚህ ቀጻል 2 ዓመት ናይ ውህደት አጀንዳታት እንተሃልየውና ኣጽፊፍና ናብ ጉባኤና ክንቀርብ ንኽእል ኢና ድሓር ኣፍሪስኻስ ናይ ውህደት ጉባኤ ይዘለወካ ሶ ንሱ ክንገብር ክንርኢ ፕሮፖዝ ክንገብር ንሕዚ ግን አትሊስት ግንባር ክንኾን ግን ስልጣን ኣለና ነዚ ኣድሉ ዝኾነ ድልየታት ኣሎ ማለት እዩ ብሳውት ውን በተን ሓለት ሕዚ ናትና ይኽዛረብ ዝኽእል ሕዚ ንሶም እንታይ ተወሲኑሎም ገለመለ ይፈልጥን መን እንታይ ይውስን ውን ሕገ ደንቦም ስለ ዘይፈልጦ ዛረብ ይኽእልን ኣብ ወንበር በይኑ ክውዶ ይኽእል ኣብ ሕገ ደንቦምስ ኣብ ወንበር ክሻዕ ግንባር ክፍርም ይኽእል ይዝብል እንተሃልዮም ካፍታ ኣዋጅ ዝፈቅደሉ ተኮይኑ ኣዋጅ ውን ዝፈቅደሉ ይመስለን ግን አትሊስት ዝፈቅደሉ እንተኮይኑ ግን ሰብ ወንበር ይኻት መያይጥ ማለት እዩ ስለዚ ናታቶም ክትዛረብ ይኽእል ናትና ግን አንፈት ናይ ፖለቲካ ቃልስ አንፈት ሳዕ ግንባር ኪዱ ተባሂልና ኣነን ዝመርሖ ክፍልን ነተቢት ጽሕፈት ዘሎ ወንበር ምክትለ ወንበር ዘለዎ ሓዊሱ አንፈት ተባሂልና ኣሎ ሶ ኣው ንሰርሕ ኣለና ናል ኣብዚ ሰሙን እዚ ሰለስተ ይመስለኒ ውዳት ፖለቲካ ትግራይ ሳውት ውን ዘሎ መግለጺ ኣውጽአና ኣሎ ሳውት በተደጋጋሚ ዛውምጦ ዝነበረ እዩ ናይ ሽግግር መንግስቲ ናይ ሓባር መንግስቲ ዝብል ነገር ሕዚ ውን ኣብቲ መግለጺ ብተመሳሳሊ استعمت أنا جرّله مستي ناي وعلي سلام بريتوريا كما يخيل حسب زي معناته حزم أبتقرأي زلوا جيزهم من محضر ولد بريتوريا سلازي كما كتعامل يخيل مستوس خاتم تلو وزلهم نتي وعلي زتصابع ديس ويحاول يخيل يزيل نجار مش لنا للمو نزاز بتوع المسارتين لهم زتصابعون يكونن حيرو زخد طرح زي كونس بتوع المسارتس حوراوي حوقف منقستي مسرتي سو كالي يكون مزغورو بايزوي تجيزاو محدار بينو غوري يخلي بينو سي تدبداب بيستوهاوت ناي شومه تدبداب تاريخايا كابيني مسريتها جيزاو محدارا مسرت ياتل سو كابيني سي حوقف يخونينا نوللنا اب تግራይ ግን ታይ ተገይሩ ቅድምታ ናይ ሹመት ደብዳቤ 40 ገለን መዓልቲ ዲ ገለ የመቸስ ናይ ትግራይ አኸባ ወታደራትን ማእከላዊ ኮሚቴን ህወሓት ተአኪቦም ናይ ስልጣን ሽንሸና ገይሩ ናይ ስልጣንስ በቃ ንሕና ኢና ዝምልከተና ኢሎም ሽንሸና ገይሩ ተሓርነተን ተቃዋምቲ ውን ሸንሽኖም ለና እንሳቱ ናሓርተን ተቃዋምቲ ከዓ አይ ናይ ስልጣን ሽንሸና ኢኮኖሚት ዋና አጀንዳ ፍላከም ሳልሳውያን ትግራይ
ዝጣይሽ ለግዚያዊ ምሕደራስ እንታይ ማንዴቱ እንታይ ክሰርሕ እንታይ ቀይሕ መስመሩ ኣብዚ ንረዳዳ ድሕሪኡ ሓደ ቢሮ መራሕና ክልተ ቢሮ መራሕና ንዓና ካልኣይ ጉዳይ ሰከንደሪ ኣጀንዳ እዩ ቶም ኣጀንዳታት ተሰማሚዕና ኣሎም ብድሕሪኡ ዋላ ህወሓት 100% ይምራሕ እዩ ፀገም የለን ንሕና እቲ ኣጀንዳ ክንከታተልና ብድሕሪት ኮይና ዝኾነ ግን ሓቋፍ መንግስቲ እውን ስለ ዝብል ኣሎ ካፍቶም መስራርቱ ጀሚሩ ካፍቱ ሰነድ ጊዜያዊ ምሕደራ ዝምራሕሉ ፍኖተ ካርታ ምድላው ጀሚሩ ሓቢርና ክንሰርሕ ኣለና እዩ ሓሳብ ዘለና ፖለቲካዊ ውድባት ሓሳብ እንዲ ዘለና ሓሳብና ኣብቲ ጊዜያዊ ምሕደራ ይትግበር ዶ ይትግበርን እዩ ሓደ ብትግራይ እውን ጎን ፀጋጢሞ ዘሎ ዝተወሰነ መልክዑ እቲ ጊዜያዊ ምሕደራ ብዝተወሰነ መልክዑ ዝተወሰኑ ሰባት ዝኣኻኸቦም ኣሎ ግን ህወሓት ከዓ ናይ ባዕሉ ኣጀንዳ ኣለዎ ናይ ህወሓት ኣጀንዳ ዶ ዝፈፅም ወይስ ናይ ጊዜያዊ ምሕደራ ኣጀንዳ ዝፈፅም 51% ስለ ዘለካ ናይ ህወሓት ኣጀንዳ ተፈፅም ኢኻ ማለት ኣይኮነን 51% እኳ ኣይኮነን 100% እየ ዝብል ኣነ እኳ ግን ብዝኾነ ካብ መጀመርቱ ጀሚርና ንብሎ ነበርና እቲ ጊዜያዊ ምሕደራ ማንዴቱ እንታይ እዩ ዕላማታቱ እንታይ እዮም መፈፀሚ ስትራቴጂው እንታይ እዩ ዘይሸግሮም ቀይሕቲ መስመራት እንታይ እዮም ኣብዚኦም ንረዳዳ ስለዚ በትውዕል መሰረት ሓቋፍ መንግስቲ ስለ ዝብል ሓቋፍ መንግስቲ ይጣየሽ ሓቋፍ መንግስቲ ማለት ናይ መጀመርያ ስራሕ ሓቋፍ ካቢነ ምጥያሽ ነይሩ ግን ንሕና እንታይ ኢልና ምስ ፌደራል መንግስቲ እውን ንመያየጥ እሞ ንኣብነት ሓቋፍ ካቢነ እንተዝመስረት ሓቋፍ ካቢነ ከይዱ ናብ ፌደራል መንግስቲ ወከልቲ ወይ ልኢኹ ጊዜያዊ ቤት ምክሪ እውን ይሃለወና ኣለዉ ምክንያታት ንእምን ኣሎ ምክንያታት ኣለዉ ካልእ ሲትረፍ ነዚ ትግራይ ክብረ ይምጥን ካብ ኣዲስ ኣበባ ደብዳቤ ሹመኛ ክለኣኸሉ ኣይኮነን ምስቲ ሕገ መንግስቲ ምስቲ ናይ መሰላዓት ዓርሲ ውሳነ እውን ዝፃባ እዩ ነዚ ህዝቢ ኣይምጥን ስለዚ ተናእሰ ጊዜያዊ ቤት ምክሪ ገይሩ እቲ ጊዜያዊ ቤት ምክሪ ኣመሓዳሪ እውን ተዝመርፅ ባዕሉ ብስምምዕ ብኮንሰንሰስ እውን ክገብሮ ንኽእል ኢና ተዘይተሰማሚዕና ካልእ ጉዳይ ግን ክሻዓኹ እንደው ንኸድ ንኽእል ኢና ኦኬ ንሳቶም እንታይ ይብሉ ካልእ እዩ ናትና መደራደረ ግን ህዝብታት ሓዊሱ እዩ ዝኸድ ንሳቶም ኣየ ይኾንን ንሕና ኢና ንሾም ገለመለ ዝብል እውን መፅእ ይኽእል እዩ ትከራኸር ትካታዕ ያ ኮምፕሮማይዝ ዝግበር ተሃሊካ ኮምፕሮማይዝ ዝግበር ብሄራዊ ረብሓ ክሻዕ ዘይጎድእ ድሓር እዚአን ክነልዕል ከለና ናይ ንሕና ኢና ሸንሸንቲ ስልጣን ዝሃብናኩም ተቐበሉ ተዘይለ ግን ዝኾነ ምድራዊ ሓይሊ ጠጠው የብለናን ኢሎም ወታደራት ወፅኦም እንታይ ትብልና ኣለኹም ዳ ኸይዱ ቀፅሉ ጠጠው ክነብለኩም ዘይንኽእል ተኾይና እንታይ የሎ ማለት ብፍላይ ከዓ ወታደር ኮይንካ ጠጠው ክተብለና ትኽእል እንተይልካስ ታሞ ክዕጣቕ ድየ ጠጠው ከብሎ ንዑ ዕጥቂ ክሕዘለኒ ማለት እዩ ሕዚ ብደንብ ግልፂ ክትገብራ ምንታን ሃይሉ እቲ ውዕሊ ትኽክል እዩ ሓቋፍ መንግስቲ ክጣየሽ ኣለዎ እዩ ዝብል ህወሓት 50+1 እየኢሉ ካብ ሰራዊት ውክልና ይሃሊ ተባሂሉ ካብ ምሁራት ውክልና ይሃሊ ተባሂሉ ካብ ተናሕናሕቲ ውድባት እውን ውክልና ይሃሊ ተባሂሉ ሕዚ ናታትኩም መሽዒቱ ኣብቲ ዝበልካዮ ፍትን ናይ ሚእታዊ ወይ ድማ ናይ ኮታ ኣቀማመጣ ድዩ ተፈራይ ምክንያቱ ባይቶና ኣትዩ እዩ ተስተዋህቶ ሒዙ ሳልሳይ ወያነ ቶም ካልኦት ገዲፈ ውዚ ስለ ዘየለው ሳልሳይ ወያነ ግን ኣይኣተኹምን ሕዚ ናይ ሓባራዊ ዝኾነ ወይ ድማ ሓቋፍ ዝኾነ መንግስቲ ይጣየሽ ክትብሉ ተለኹምስ ካብቲ ዝተባሃለ እንታይ እዩ ክፍለ ኢልኩም ትፅቢት ትገብሩስ ውሕዝታይ ይብለካ ኣለኹ ምስሊ ከታይ ይሰርሕ ኣሎ ጊዜያዊ ምሕደራ እንታይ ይሰርሕ ኣሎ እንታይ ምዕማማቱ ሰየለና ዶ ንሕና ከም ተቃወምቲ ዝሃብናዮ ሓሳብ ኣሎ ዶ ንኣብነት ዕማማት ኣለዎ ይብሉ ናይ ህወሓት ሰባት እውን ገለመለ እቶም ሕዘብ ክልተ ኮይኖም ዘለዉ ብክልቲ ገጽ ኣለዉ ዕማማት ኣለዎ እቲ ጊዜያዊ ምሕደራ ዕማማቱ ይሰርሕ ገለመለ ይሰርሕ ገለና ንሱናታቶም ንግደፍ ኣሎ ቶም ዕማማት መን የውፅእዎም ቶም ዕማማት ንሳቶም ተጣየሽ ካቢነ ኣይኮነን ኣብኡ ይኮን እቲ ፀገም ቶም ወታደራትን ቶም ማእከላይ ኮሚቴ ናይ ህወሓትን 40 ገለ መዓልቲ ተኣኪቦም ስልጣን ሽንሸናስ ወዲኦም ይብለካ ኣለዉ ድሓር ጊዜያዊ ምሕደራ ምስረትስ ኮንፈረንስ ዝበሃል ፀዊዖም ተቃዋምቲ እውን ንዕነ ክንደዚ ናይ ኮንፈረንስ ወንበር ኣለክ እንተባሂልና ዋ ኣብ ኮንፈረንስ ከይድካ ሰነድ ኢኻ ተፅድቕ ዝተዳለወ ኣሎ ዝኾኑ ሰባት ዝኾነ ቦታ ኮፍ ኢሎም ዘዳለዎ ሰነድ ኣሎ ወይ ቀድምካ ነጊርካ ንስኻትኩም ሰነድ ሒዝኩም ንዑ
ወይ ድሕር መጋረጃ መጀመሪያ ኣጽዩና የንምጻ ድሓር ንፎርማሊቲና ኮንፈረንስ ተቕርቦ ወይ ከዓት ኮንፈረንስ ናይ ወርሒ ይኮን ማለት ከም ትምሳተ መርዓ አንገለን ተኣከቡ ወርሕ ሙሉእ ትካታዒ ማለት ተዘይለ ኸን እንታይ ገይሮም ሓፋሽ ማሕበራት ሲቪል ማሕበራት ገለመለ ዝበሃል ተኣኪቦም ብድምጽ ብልጫ እዮም ከጽድቅዎ ናይ ፖለቲካ ሓይልታት ድርድር ውጽኢት ምዃኑ ይተርፍሞ ዝኾነ ፖለቲካ ውድብ ዘለዎ ማሕበር ኣቢሉ ዘጽድቆ ወይ ዝሓዞ ዕማም ከም ናይ ኩልና ገይርካ ተሸከሞ ኢኻ ክትበሃል ሕዚ ገሊኡ መብኣቲኻ መክታዕ መብኣቲኻ ሓሳብ ናይ ዋሕት ሞደስ ኦፕራንዲ ወይ ከዓ ናይ ስራሕ መስርሕ ዘይፈልጥ ሰብ ይኮም ዝብል ኔትወርክ ዘርጊሑ ሰሪዑ ዝመጽእ ሰባት መን ይጥቁም መን የጸልም ውን ሰሪዑ ዝመጽእ ሓይሊ ውልቀ ሰባት ከይተረፈ ዝብለካ ኣለሁ ንዙይ ሰብ ኮንፈረንስ ክትኣትወሉ መን ዘዳልዎ ሰነድ ኮንፈረንስ ተሳታፋይ ኮነ ነዳልዎ ሰነድ ካልኦት ተዳልዮም ኣቕሪቦም ፕሬዘንት ገይሮም ስድሓደ ኣጽድቅዎ ተባሂሉ ጽድቁ ዝተለመደ ናይ ዋሕት መገዲ ስለዚህ ንሕና ካብ መጀመርቱ ካብቲ ሰነድ ምድላው ጀሚሩ ሓሳብ ኣለና ፕሮፖዛል ጽሒፍና ኢለካ እኮ አንተ ኣነ ከሳልሳይን ትግራይ ፕሮፖዛል ጽሒፉ ግዜያዊ ምሕደራ ከሳኹም ዝግባእ ክሸግሮም ዘይግባእ ቀያሕት መሰራት ዝብል مثلا 28 ገጽ ሰነድ ገለ ኣዳሊና መጋቢት 2013 ለካቲት 2013 ድሓር ዝኾነ ኮሚቴ ዝበሃል ተጣይሹ እሱ እዩ ዝገብረሉ ኣብቲ ኮሚቴ እውን የለና እቲ ኮሚቴ ከመን የጣይሹ ካበይ ፍልፍል ስልጣኑ ድሓር ታይለምና በቃል ካበይኹም መኒ መስሪትኩም ስበልና ማይ ንሕና እኮ መንግስት ዘሎ ኢና ንኣምን ኢለምና መንግስት ዘሎ ኢቱ ዝፈረሰ ማለት እዩ በፕሪቶሪያ ዝፈረሰ ንሱ የጣይሽና መንግስት ዘሎ ኢና ንኣምን ጸገሙ ያው ብጉልበት ስለ ዝፈረሰናስ ቃል በቃል ዝወልኒ ይዝለካ ኣሎ ብጉልበት ስለ ዝፈረሰና ኢና ይምሱልና ዝንገብር ለና እምበር መንግስት ዘሎ ኢና ስለናኣምን መንግስት የጣይሽና ህዝብ ምሁራት ወኪልን ዝመጹ ነይሮም ሰባት ኣበይ ናይ ምሁራን ዋዕላ ኢኹም ተወኪልኩም ዋዕላ ገይሩ ይሓቀ ወይ ማሕበር ክልል ማሕበር ምሁራት ዝበሃል ወይ ዋዕላ ገይሩ ወክልት ዝልእኽ ኣበይ ናይ ዋዕላ ተወኪልኩም ኢልና ኣይ ተወክልናን ደብረጽዮን መዚዝና ኢሎም ኦኬ ወታደራት ኣበይ ዋዕላ ገይሩም ነቲ ሰራዊት ክንውክልና ኢልኩም በየናይ ማሕበር መጽኦም ተባሂሎም ኣብናትና ጉዳይ ጣልቃይቱ ተወግደፉ ዝብል መልስ ተባሂሉ እሱ ንሕና ንተሓታተሉ ተደልየ መብታሕቲ ዘለዎ ሕቶትና እምበር ስኻትም ይተሓቱና ወንታ ሃይልና ኣኹም ዝበለ ኩነታት ናይ ጂኤስቲኤስ ተወከልቲ ብዙሕ ይፈልጦን ከመይ ከም ዝመጹ ግን ጂኤስቲኤስ እውን ዋዕላ ገይሩ ዲ ሰባት መዲቡ ገለመለ ይፈልጥን ሓቂ ዘዋ ወክሉ ተባሂል ደብዳቤ ተጻሒፉሉ ሕዝብ ምናልባት ጂኤስቲኤስ ዝኸዶ ፕሮሰስ ከም ዘሎ ፈልጥ እየ ዝሕሸ ክኾን ይኽእል ፍታ ኮሚቴ ተም ተቃዋምቲ እተው ነይርቱ ሓደ ሕቶ ኣይንእቱን ኢለምና በሉም በኣር ኣይተእቱን እንተኢልኩም ናፍቲ ግዜያዊ ምሕደራ ኣይንኣቱን ድሓር ክርክር ተላዒሉ ነቱ ሾሞኩም ኣካል ኮይድኩም ሪፖርት ክገብርሉ ኣነ ቃል በቃል ዝተዛረኹ ወንድም ሾም በሉም ክትዕኮ የድልየናን መን መስሪትኩም መንግስት ኣሎ ኢልና ኢና ንኣምን ሞኖት መንግስት ኮይድኩም ኣካልቲ ኮሚቴ ተዘይኮይና ኣካልቲ ኸይደይ ንኾነን ኢሎምኩም ኢልኩም ሪፖርት ግበሩ ሓጻር ያሚ ይጥና በቃ ክትዓየድሊ ምን ተራኸ የድሊ ብሱሮ የድሊ ምሳኻትም ስታይለና እስቱ ዘጣየሸኩም ኣካል ይኽጥዕና ንሕና ሶኪዱ መሊስኩም ሪፖርት ግበሩ ኢልናዮም ኣለዎ ኩሎም ድሓር ከይዶም በኣ ተፈላለያ መለካቲት ዝነበረት ኣኼባ ናይ መወዳእታ ኣኼባ እቲ ኮሚቴ ዝበሃልን ተንተቃውሙት ውድባትን ዝገበረ ኣርክብ እዚኣ እያ ስለዚ ሳይ ዝብለካ ኣለኹም ናይ ስልጣን ሽንሸና ጉዳይ ኾነ ሳልሳይን ትግራይ ዝሐሽ ዓበይቲ ስልጣናት ነይሮም ክነግረካ ማሕበራዊ ጉዳይ ዝኣክል ዓብይ ቢሮ ሕዝብ ትግራይ ናይ ማሕበራዊ ጸገም እዩ ዘሎ ሓቂ ማሕበራዊ ጉዳይ ዝበሃል ዓብይ ቢሮ ብዙሕ ሃፍቲ ዘንቀሳቐስ ምስ ብዙሕ ሕብረተሰብ ዘራኽበካ ንፖለቲካዊ ጨዋታ ክጫወተሉ እንተይልካ ብዙሕ ክሰርሐሉ ትኽእል ቢሮ እዩ ተመዲቡ ነይሩ ሳልሳይን ትግራይ ግን ናይ መትከል ጉዳይ እዩ ፖለቲካ ክንሰርሐልና ኢልናስ ካብ መትከልና ክንወፅእ ኣይኾን ስልጣን ዋላ ይትረፈና ጥራሕ ታይ ስራሕቲ ግዜያዊ ምሕደራ ዝብል ሰነድ ንረዳዳ ድሓር ብድሕሪኡ ዋላ 100% ዋሕት ይኹን ምክንያቱ ክንከታተልና ታንተ ዘልኹ ናይ ተቃውሞ ስራሕ ንሰርሕና እናኸድኻ መተኽታኽ ያ ስራሕና ምንሳኽ ንገብር ዋላ 100% ስልጣን ወሰዶ ጸገም ይብልና ግን እንታይ ከም ትሰርሑ ግን ክንረዳዳ ኣለና
تحرز زينينا تسمع معنا لن نبي غيرهم مخنو لكم حزي ما تحز ما جبت يقول غزا محدرات انت يسرح زفلت تامر يلا هذا تግራይ يفلطو استوزع سند اللي تفلط الله غزا محدرات زين يسرح زبل سند اللي تفلط الله ده كميديا زرخو خايل له كم حد تግራይ زرخو خايل له تاي يسرحس اينفلط تاي زي يسرحس اينفلط هذا تግራይ ايفلط ፖለቲካ ሓደ ፖለቲካ ውድብ ተዝኾን ፖለቲካ ፕሮግራሙ ይዘፈጽም ግን ሓደ ፖለቲካ ውድብ ይኮነ ፖለቲካ ፕሮግራሙ ይኮነ ዘፈጽም ስለዚ ሕንግርጢጥ እዩ ቱ ነገራት ዝተበላሸወ ነትሕዘ ውሽጦም ዘሎ ምብልላዕ እውን ዘብቅዖም እዚኣ እያ ነይራ ግን ቀዲምካ ምሕሳብ የለን በቃ ናይ ሓፂር ግዜ ዓወት ናይ ሓፂር ግዜ ረብሓ እና ቃረምካ ምኻድ እዮም ለሚዶም ምክንያቱ ስትራቴጂክ መሪሕነት የብልናን ዝብሉ ሓቆም እዮም ባይዘበሱ እሱ ሓቆም በቃ ንሳ ሓቅ ዝወስደሎም ዛቶም እዚ ትከይድ ተሓዝ ትብልዎ ዘለኹም እንታይ ክኾን ትደልይዎ ዝብል ነገር ሓዝ እውን ንብለለናማ ከም ተጋሩስ ገዛ ዓፂና ንማያየጥ ይብለካ ነይራ ሓቂ አንቶ ብፍላይ ከዓ ፖለቲካዊ ሓይልታት ገዛ ዓፂና ንማያየጥ ክንኽለለና ሓደ ገዛ ቤት ምክሪ ዝበሃል እዩ ማለት ሓደ ብሱር ኢንፎርማል ዝኾነ ምይጣት እውን የለን እሱን ይሃሉ ፎርማል ከዓ ዝኾነ ቤት ምክሪ ዝመስል ነገር ያለውና ብዙሓት ተወከልቲ ያለው ስብጥሩ ጽቡቕ ዝኾነ ብሔራዊ አጀንዳ ንቀርጸሉ ታንቶ ለከኖር ኮንሰንሰስ እንፈጥረሉ አው ተረዳሪና አንተ መጽናስ ኃይለ ማርያም ከሚዲያ ንምቅባል ይጽገምን ፖለቲካ ሓይልታት ብሙሉም ናይ ትግራይ ሲቪክ ማሕበራት ገለመለ ዘለውስ ተሰማሚዕም ዘውጽዎ ነገርሲ ከም አጀንዳ ንምሽካም ትጽገሚ ኃይለ ያምነን حتى كله هايوم كتحتيها تعيشون كتوليها كن زحشة عقبت كنك سمعك إلى أمن سون ساينا نقبر زبلنا كما يزبل قال ليو إذا محدرة مسرته خم بحدش يفكر ديت بريتورا سمعنته فدرال منقسم صقم يبلهم زي خلاصو نتقامتون حويسهم مسرته يمتوا هلا من يرم قدمون تحر نحنا خنا بخلنا ونحطون يرومي صقم انتايو سلسته رح خابي غزا محدرا مسرتها سلازو حلفو غزي ومنعاتمون እንደገና ታሽሙና ያልና خمسنح በቃ ብዙ ጀመርኩም መቀጽሉ ሰዓበኩም ሰዓብ አይነት የሚለሙም ዚ ሰለስተ ወር ሙሉ غزا محدرا ስለም ስራት የሚባሉ ነይሮም ዘምሳዚ حمشت خافتا استفرملات لا معلت تاريخايا حمشت ورحي كاو حمشت ورحي بايزي حمشت نطقله ويش 6 بليون خابي ናይ ትግራይ ሃፍቲ እመሲና ምክንያቱ አነት ፌደራል መንግስቲ ደሞዝ ከፍለለ ወይ ለንዴ ዝአምን bu'የዝ ቃለሱን ወላ ነቱ ግዜ ኮይና ዝነበረ ነገር ግን ተናአሰ ክሳዕ ሕዝብ ዘሎ ኹነታት ታግዛው ምሕደራ ወዲያው ተመስርታ ተዝኾን ነይራ በጀት ወዲያው ክልቀቕ ነይሩ 5-6 ቢልዮን ንህዝቢ ትግራይ ቀለለ ይኮነ መንግስት ሰራሕተኛ ትግራይ ቀለለ ይኮነ ናይ 5-6 ወርሕ ደሞዝ ክንደይ ምዃኑ ትፈልጥ ኢኻ ካብ ኩናት ንዝወጽ ሕብረተሰብ ተሓስብ ተኾይንኻ ንህዝቢ ትጭነቕ ተኾይንኻ وأتم سوات قلتيفنا زوج جزاهم حداران مسرته تانا نقبر 40 قلم على التدرات المأكلة كوميتين تأكيو مو زربحنا جر زي جوهرو مالك كأون إحنا كل التور حسل التور حي طال الله توصل لهم جزيسي نعنا سومن خصب بينا توم تقامتي مع كيف هم لا توهاي البروباغندا صار يذكرها نحرت تملي صابدم نرى هنا تذكر خيو توم تقام تودات يم عنك فهمنا انه غزا محدرا خاين مسرت يلم موداتو يا بچ صافي بلان احنا تلفزيون يبلان ملسكنه تشجرنا شو عنبر انويس تزنيره خيد زيو حزون دلي زلنا نتوز تግራይ ዝኒኡ ጎንፂ ይውን ንምዝዓል አንፈት ንምትሓዝ ቅርጽ ንምትሓዝ ሕግዝ ተተኣኻኺብና እዩ ናይ ዓለም ናይ ውሽጢ ጉዳይ ናይ ዓለም ጉዳይ ከም ዘሎ ሆነ ግን ከም ተጋሩን ተናስ كنتأخذ ونخللنا تزي اللي خنطفينا literally أقول الله حز خنطفينا وزن خدوا لنا أنا تفاعل قعدو كنطفينا أول هالو أنت نتقال له دافتي مفتحي نقوله نجار نمسح برجس أفتي كيدنا بزحت نجارات للعلكام نجارات اليوم بزي من قد تنخدينا ندحين زول نجارات زل العلكام اللو قنت قلل ولا أنت متقال لي جنزاوي ون لتملكتنا هنفتر
كله تنحنا حي ود يكون بمريحنة زلوا ودو كلن ودوات بوليتيكا كلهم هلو لا كلن ربحان دليتن حزبي مسارات خجورة ويد ما قدام نتكوا يزقبان حزبتي حاسكا من معينة نقصاصون سلازي اللي وداون سلازي اللي مالتي سلازي حزب زلو خنتات حزب تግራይ بتاعم حادق اي زلو ብዙሓት ናይ ደገ ጸሓፍቲ ተይተረፉ ካባና አርሒቆም ሓሲዮም ይጽሕፍዎ ኣለዉ ካብቲ ኩናት እዋን ኣጋጢሙና ዝነበረ ሓደጋ ናይ ሓዚ ሓደጋ ዝኸፍአ ምዃኑ ብግልጽ ወጽኦም ኣደባባይ ይጽሕፉን ይዛረቡን ኣለዉ ስለዚ እዚ ሓደጋ ብሄራዊ ሓደጋ እዚ ንምቕልባስ ወይ ድማ ንምኽባስ እንታይ ክግበር ዝግብኦ ከም ተጋሩ እንታይ ክንገብር ክንክእል ኣለና ናይ ፖለቲካ ኣፈላላይ كليو بوليتيكا فلالاي خا كم حدغا زوسد يكونن خم صقا ينبر زخلو زي حالو يگن حزب المدحان تግራይ ውን مدحان تخغبر كخلو مخنياتو تግራይ هزي تقراري سازلا حزبنا ውን فافاهيلو يزلو اب صلاتي يساق زلو حزب معاتيو ካብ صلاتي هاديمو اب كنداتات يساق زلو 4 عمت مولو ውን قليل يكونن حزب قربا تموليس توهيلو زنگرلو حزب ውን حدغا يزلو ስለዚህ ሁሉ እዚ ጠቅላላ ቢልካ خرخሎ ህዝብ ዝሓስብ ንትግራይ ዝሓስብ ኩሉ ታገብረሉ ዝብል ጠቅላላ ቢልካ ትነግረና ደውልካ ምሕሳብ ከድል እዩ ማ ደውልካ ንክትሓስቡን ግን ነዊሕ ግዜ ይብልካና እዚ ሓደ ምርዳእ ከድልና ኢና ሓደ ምጻ ከይባዕልኻ ሓደረ ፍላይት ግዜው ማሓዳሪ ሰብ ክብለለሁ ሕዚ ናይ ኢንፎርማል ይኹን ፎርማል ይኹን ዲስካሽን ክጅመር ኣሎ ኣመንጎ ፍላይ ፖለቲካዊ ሓይልታት እዚ ብቁልጡፍ ክጅመር ክእል ኣሎ ካብ ቀያሕት መስመራት ኢሚዲየትሊ ክስመር ክእል ኣለዎ ሕዚ እቲ ግዜ ማሕዳር ክብለካ ከለኹ ነቲ መንግስቲ መርሕ ስለ ዘሎ እዩ እምበር ነቲ ናይ ጉባኤ ገይረ ዝብለሉ ሓይሉ እውን ይክፅዋዕ ንዑ ግዲልካ ዝግበር ነገር የለን ኩሉ ናብ ሓደ መፅኡ بقى وحدات ينتن قيحت مسمرات هاو انت ردادا حدا بهراوي اجندا زلعنتو زرس عفون دم تو بهراوي حرنتن حدنتن زبالي كل شيء عنه لهم مدون كم بهر حدينا حرا بهر اكون له مالتي حرنتو زرغاغص بهر اكون له مالت سو بهراوي حدنتنا ونا حدا جاي اتلو فلاي بزوم ናይ ስልጣን ሓይልታት ስለዚ እዚአን ተን ብሄራዊ አጀንዳታት ዝበልና የና አንተ ኣብዚአን ክንሰማዕ ክለለና ድሕር ቀልጢፍካ ታየን ተን ዋና አከብትና ይለካ አንተ ስቴት ኤንድ ቴሪቶሪ መንግስት ከይፈርሰና ግዛታ ሓድነትና ንዘላለም ኮይንስን እዚአን ናይ መጀመርያ ስራሕየን እዚአን ክንሰርሕ ክንኸለና زمصان صقاتات كلوا اي نتا بهراو حدነት حويسو عارفكم تقمطون خنولم نا اباي زون كلهم نتيجرا اجندا يدحر حزي هاك صح حزي وشت اجندم نديم او وشت اجندم نزبال علو كاو وشتكم اوصيكم سبيل اوفر غبرته هينو نابزي ناي دحرات اجندا ناب سراويت ناي منግስት بيروكراسيون باي زوي حدا محور منግስት خبال خلص بيروكراسي حويسي نعم ناي منግስት بيروكراسي كأتخلو قدايهم حدنتي زطفله منግስትነቲ زطفله حزي منግስትነቲ ዝብሎ ኣለኹ ኣነ ከይንስሓት ጌታቸው ዝመርሖ ደብረጽዮን ዝመርሖ ዝብል ኣይኮነን መንግስትነት ትግራይ ኢና ከም ጀመርቱ aftu ግዜ ኮይናት እውን ዝጨነቀና መንግስትነት ትግራይ በር ዝኾነ ግዜያዊ ዝኾነ ኣካል ዝመርሖ ሕዝ ዘሎ መንግስት ይገለመል ኣይኮነን መንግስትነት ዓብይ እዩ ስለዚህ እዚኦም ክነቀጽል ተኾይና ቀልጢፍና ክንማያጥ ክንኽእል ኣለና ቅደም ሰዓብ ክንቅምጥ ኣለና ምስ ካቢና ዘሎ ሓይልታት ብሙሉኦም ሰላም ኢና እንደሊ ብሰላም እንበር ብኻሊ መገዲ ንፈትሑ ነገር ኣሎ ኢለ ኣምን መራሲን ክትገብሩ ነገራት የሉ እዮም ግን ሕዝብ ዘሎ ኩነታት ብሰላም እዮም ክፍትሑ ዝግብኦም መብዛሕትኡ ነገራት ምፍታሕ ከይከኣል እዩ ሕዚ ተዘይ ኮይኑ ከዝብል ሰብ ይጠፍን ይከኣል እዩ ብሰላም ምፍታሕ ይከኣል እዩ ዝፍትሑ እዮም መብዛሕትኦም ነገራት ከም ዝብለለኻ
ብሄራዊ ሓድነት ክበሃል ከሎስ ምስቲ መዛበለ እውን ሓዊሱ እዩ ሓደ ግዛኣቱ ናቱ ግዛኣት ናቱ መንበሪ ናቱ ዞባ እዩ ሓደጋኣት እዩ ዘለፍቲ ካልኣይ ህዝቢ እውን ኣብ ሕማቕ ኩነታት እዩ ዘሎ ይጠፍእ ዘሎ መንእሰይ ይጠፍእ ዘሎ ካብቲ ካምፕታት መንእሰይ ኣብ ዘይኮን ነገር ይኣትዩ ዘሎ ደቂ ኣንስትዮ ኣብ ዘይኮን ነገር ኣትየን ዘለዋ ስለዚ ክተድሕኖለካ ቀልጢፍካ ትህዝብ እውን ማለት እዩ ብሱሩ እውን ሓደጋ እውን እዩ ንቐጻሊ ብሄራዊ ሓድነት እውን ሓደጋ እዩ ከም ኣካልካ ክትሪኦ ተዘይክኢልካ ሓደጋ እዩ ክሳዕ ዘምፀልና ሓደጋ እኮ ቀሊል ኣይኮነን ደባዶብ ዘሎ ብዙሕ ልሂቅ ሽፍታ ዝነበረ ይኹን ናይ ማን ዝተበደለ ይኹን ሓዊሱ ቀሊል ኣይኮነን ዘምፅኦ ሓደጋ ብፍላይ ደባዶብ ዘሎ ህዝብና ከም ዝብለካ ኣለኹ ተመዛቢሉ መፅኡ እኒአ እውን ኩር ክንፈቅደሉ የብልናን ህዝቢ ትግራይ ዝከኣሎ ይገብረሉ እዩ ዝከኣሎ ሓጊዙ ብፍላይ ኣብቲ ግዜ ኩናትካ ግን 4-5 ዓመት 1 ሚልዮን ዝኣክል ሲ መብዛሕትኡ ገጠር ዝነብር ን1 ሚልዮን ተፈናቃሊ ክሽከም ግን ኣይኽእልን ብሄራዊ ሓድነት ሓደጋ እዩ እዚአን ቀልጢፍና ናይ ሓፂር ግዜ ትልሚ ውፅኢና ናብዚአን ተዚኣቲና ካብኡ ባይታ ፖለቲካ ትግራይ ክመዓራረ ክኽእል ኣለዎ ንሃይለማርያምን ንሃይሉን ማዕራት ዘይትኾን ትግራይ ኣይትኾንን ብፍላይ ዝተኸደ መገዲ ክሻዕ ዝመፃናሉ መገዲ ሞኖፖላይዝ ጌርካ ኩሉ ነገር ሞኖፖላይዝ ጌርካ ክፈትሑ እየ ዝብል ድሑር ሓይል ኣሎ ብፀጥታ ብፕሮፓጋንዳ ብኔትወርክ ብማሓውረ ኣቢለ ትግራይ ጠርኒፈ ካብ ማሕደራት ይኽእል እየ ኢሉ ዝሓስብ ሰብ እንተሃልዩ ድሕሪ ሕዚ ትግራይ ኣብ ምፍራስ ቁፅሪ 1 ዓብዪ ተራ ዝፃወት እዩ ቁፅሪ 1 ተሓታቱ እውን ይኮን ጠርኒፍካ ትኸድ ትግራይ የላን ድሕሪ ሕዚ ብፕሮፓጋንዳ ብፀጥታ ሓይሊ ጠርኒፍካ ትኸድ ትግራይ የላን ድሕሪ ሕዚ ትሉ ትግራይ ንኩሉ ማዕረት ትርኢ ትግራይ ባይታ ዝተመዓራረ ባይታ ፖለቲካ ዝተመዓራረ ትግራይ ካብኡ ከይዱ ናብ መረፃ ዝወስደና መገዲ ኣንፈታት ኢና ንቕዶ ናይ ሕውየት ስራሕቲ ኣለዉ ናይ ሪኮንስትራክሽን ስራሕቲ ኣለዉ ሕቶ ክሕተቱ ዝግብኦም በቃ ዝሓቶም ዝሰኣኑ ኣለዉ ንኣብነት ኣብ ብዙሕ ሕዚ ክረምቲ ሪኢኻ ትኾንካ ኣብ ብዙሕ ቦታታት ከም ሓደ ዓብዪ ኣጀንዳ ክትሕዘለይ እውን ዝደሊ ኣብ ብዙሕ ከባብታት ትግራይ ዝክረምቲ ሪኢኻ ትኾንካ መንገዲ ከመይ ከም ዝተበላሸወ ሪኢኻ ዝፅግኖ የለን ሓደ ካልኣይ ኣብ ትሕቲ ህንፀት ዝነበረ ብናይ ፌደራል ትካል ኣብ ትሕቲ ህንፀት ዝነበረ ጠጠው ስለ ዝበለ ኢሚድየትሊ ቱ ጊዜያዊ ምሕደራ ክምስረት ከሎ እዩ ክጅመር ነይሩ ህንፀት ንምንታይ ኩናት እዩ ነይሩ ኩናስ ብናይ ውዕሊ መሰረት ብቱ ናይ ኢትዮጵያ መንገዲ ባለስልጣን ዝበሃልን ኮንትራክተራቶም ዝወዓልዎ ፎርስ ሜጀር እዩ ወይ ከዓ ካብ ዓቕምካ ንላዕሊ ኩነታት እንተጋጥመካ ተሎ ዝጠጠው ዝብል ፕሮጀክታት ህንፀት ኣብዚ ዘሎ ቢሮክራትስ ግን ኣብዚ ዘሎ ኣዲስ ኣበባ ዘሎ ናይ መንገድ ሰሙያታት ይኹን ቢሮክራትስ እንታይ ገይሮም መሲልካ ነቱ ፎርስ ሜጀር ዝበሃል ወይ ከዓ ካብ ዓቕምካ ንላዕሊ ዝኾነ ኩነታት ክጋጥም ከሎ ብፍላይ ኩናት እያ ትብል ከጋጥም ከሎ ጠጠው ተብሎ ትኽእል ኢኻ ስራሕ ዝብል ናይ ወሲዶም መሲልካ ነቶም ኮንትራክተራት ብምሉኦም ሰሪዞም ሓድሽ ኮንትራት ኢና ነውፅእ ኢሎም ዓመታት ክወስድ ምእንታን ማለት ወዳዊ ግን ክጅመር ዓመ መጋቢት ጊዜያዊ ምሕደራ ክምስረት ከሎስ ምክንያቱ ስሩዕ መንገዲ ርክብረ ጀሚርካ ኣለኻ ማለት እዩ እንተረእሰ በታ ደንቢ ዝበልኩ ዓንቶ ኢሚድየት ስራሕቲ ክጅመር ነይሩ ርአዮ ህዝብና ከመይ ዘለ ረግረግ ቀሪሙ እኒአ ረዳእታ ከተብፅሕሉ ሰላዋ ዘሎ ናይ መሬት ምንቅጥቃጥ ኣጋጢምዎ ተብፅሕሉ ይካልካ ሳምረ ዘሎ መንገዲ ክደፎ እዚ ናይ ቆላ ተንቤን ጉሮሮን እንዳባጉና ዝወፅእ መንገዲ ኣይሕሰብን ናይ ውቕሮ ነበለት ፈላፍል ኣፀጋሚ ነብዚ ናፅቢ ኩነባ ዝበሃል ዓዲ ኣይሕሰብን ናይ ታሕቲ ናይ ራማ ዓዳዕሮ ኣይሕሰብን ሰብ የለን ኣብ ጊዜያዊ ምሕደራ ሰውን የለን ዝሓስብ ሰውን የለን ዝሓትት ሰውን የለን ርግዓት እውን የለን ኣብቲ ጊዜያዊ ምሕደራ ርግዓት ስታቢሊቲ እውን የለን እዙይና ክንሕግዝ ነርና ንኣብነት ኣብቲ ጊዜያዊ ምሕደራ ተንኣቲ ነርናስ እዙይና ክንሕግዝ ነርና ናይ መጀመርያ ንኣብነት ኣነ ብሞያዊ እውን ብዘለኒ ርድኢት እውን ብፖለቲካዊ ዓቕመይ እውን እቶም ሓተትናዮም ነገራት ተዝማልኡ ነይሮም
ካልእ ሲትረፍ ተንሕዘል ዕሎ በሙያይ በደንብ ገይራ ድሜ ዝሰርሐለን እውን ክንደይ ምትሓገዘ ነይሩ ክንደይ ምተሰርሐ ነይሩ ብኩናት ጠጠው ዘሎ ፕሮጀክታት ኩናት ክፍታሕ ከሎ ወዲያው እዮም ክጅምሩ ዝግብኡ ነይሩ ናይ ዳግመ ህንፀት ስራሕ ፌደራል መንግስቲ ትግራይ ናብነት ኣይጀመረን ሓንቲ ስራሕ ይጀመረን ዝብለካ ኣሎ ሓንቲ በጀት ኣይመደበን ዝሓቶ የለን ፎር ዛት ማተር ተሓትኻዮ እውን ብኣግባቡ ቴክኒካል እውን ሕጋዊ እውን መሰረት ጌርካ ኣይኮንካ ተሓተለኻ ተሓትኻዮ ዝብልካ ወይ እግረ መንገድኻ ወግዒኻ ወግዒኻ የትኾን ናብዞም ዓበይቲ ኣጀንዳታት ክንኸርስ ከም ብሄር ናይ ምህላው ሓደጋታትና ከነነፅርስ ሓሳብ ዘለና ሰባት ትካላት ውዳበታት ዘለዋና ሰባት ክንተኣኻኸብ ንኽእል ኣለና ካብኡ ቱ ከዓቕም ብላዕሊ ወይ ኤክስ እንታይ ዝበሃል ስፒል ኦቨር ተገይሩ ወይ ካብ ኢድ ቁፅፅር ዝወፅእ ነገራት ተሃልዩ ንመንእሰይ ትግራይ ዛረብ ደሊ መንእሰይ መንደርኻ ቁሸትኻ ከተማኻ ሓሉ ካብኡ ሓሊፉ ግን ትግራይ ሓሉ ታ መንደር ቁሸት ሰብ ኣብ ሙሉእ ትግራይ ዘላ መንደር ቁሸት እያ ትግራይ ሓሉ ናብ ዝኾነ ናይ ድሕረት ኣጀንዳ ጎቲቶም ከእትውካ እንተሞኪሮም ችድወሎም ዓንተ ሆነ እያ ነይረ ችድወሎም ባዕልኩም ወድኡ ጉዳይኩም ባዕልኩም ወድኡ ክበሃል ከሎ ጌታቸው ደብረጽዮን ቦክስ ከም ዘይገጥሙ ንፈልጥ ኣለና ይገጥሙን ሓቀይ ቦክስ ይገጥሙን ከጋጥሙና ግን ይኽእል እዮም ናይና ፈፂምና ክንፈቅደሎም የብልና እዚ ንኣባላት ህወሓት እውን እዩ ብዋናነት እውን ንኣቶም ዝምልከት እዩ ኣባላት ህወሓት መራርሓኹም ክትዕርፉለኩም ተዘይ ኮይኑ ግን ኣብናታቶም ድሕረት ግን ከይትሽከል ከይትኣቱ ሳቶም እዮም ስልጣን ተባኢሶም እምበር ንስኹም ኣብ ቢሮክራሲኹም ኣብ ዕለታዊ ስራሕኹም ቀጽሉ ናይ መንግስቲ ማሕበር ዘለኹም ኣብ መንግስቲ ማሕበር ቀጽሉ ስራሕኹም ቀጽሉ ናይ ቢሮክራሲ ዕለታዊ ስራሕቲ ህዝቢ ምግልጋል እዩ ኣብኡ ክቅጽል ኣለዎ እቲ ቢሮክራሲ ስለዚ እዚ እክል ዝደሊ ብጣዕሚ ክብረት ይሃበለይ ሃይሉ ብጣዕሚ ስፍሕ ዝበለ ዘጢና ልዒልና ብዙሓት ጉዳያት ኢና ክንደስፍ ፈቲና ስለዚ ክብረት ይሃበለይ ክብል ይፈቱ ኩራት ተኸታተልትና ክትከታተልዎ ዝፀናሕኹም ሎሚ ቴሌቪዥን እዩ ኣብ ሎሚ ቴሌቪዥን ዝመሓላለፍ ውራይ ሎሚ ኢና ክንደስስ ፀኒሕና ኣብ ትግራይ ዘሎ ፖለቲካዊ ኩነታት ናበይ ከምርሕ ይኽእል መፍትሕታቱ እንታይ ክኸውን ኣለዎ ብፍላይ ድማ ህዝቢ ትግራይ ኣብዚ ሕዚ እዋን ኣብ ከቢድ ኩነታት እዩ ዝርከብ ስለዚ ተጋሩ ከም ብሄር ጠጠው ኢልና ክንሓስብ ክንክእል ኣለና ዝብል መልእኽቲ ኢና ክነሕልፍ ንደሊ ነዚ ርእሰ ጉዳይ መብርሂ ክበና ኣብ ስቱድዮና ዝተረኸበ ሓላፊ ጉዳያት ወፃኢ ውድብ ሳልሳይ ወያነ ትግራይ ሳዎት ኣይተ ሃይሉ ከበደ ድማ ብሽም ተመልከቲ ብጣዕሚ ከመስግን ይፈቱ ምስ ካልኦት መደባት ክሳብ ንራኸብ ተመልከትና እውን ሰናይ ፀንሒት ሰናይ ግዜ ክኾነልኩም ይምነ ክብረት ይሃበለይ ሰላም ድሓንኩም ኣነለ ክብረት ይሃበለይ